ብጉዳይ ኣፍደገ ባሕሪ ብዝተሓዝ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ውጥሪ ካብ መዓልቲ ናብ መዓልቲ እንዳገደደን ናብ ውግእ ከየምርሕን ዝስጋእ ኣብ ዘለወሉ እዋን፣ ላዕለዎት ጀነራላት ኢትዮጵያ ሕጂ እውን ብዛዕባ ኣፍደገ ባሕሪ ምዝራብን ንዝዓበየ ውግእ ይዳለዉ ከም ዘለውን ዝህብዎ ዘለዉ መግለጺታት ቀጺሎም ኣለዉ። ሓደ ዘውዱ በላይ ዝተባህለ ሓደ ካብ ላዕለዎት ወተሃደራውያን መራሕቲ ሰራዊት ፈደራል ኢትዮጵያ ሂብዎ ኣብ ዘሎ መግለጺ፣ ኣብዚ እዋን ሰራዊት ፈደራል ኢትዮጵያ ንዝዓበየ ጉዳይ እዩ ዝዳሎ ዘሎ ብምባል፣ ኣብ ውሽጢ እቲ ሃገር ኣንጻር ሰራዊት ፈደራል ዝዋግኡ ዘለዉ ሓይልታት ዓሪፎም ክተርፉ እዩ ጻውዒት ኣቕሪቡ ዘሎ። ከም ዝፍለጥ ኣብዚ እዋን ኣብ ውሽጢ ኢትዮጵያ ኣንጻር መንግስቲ ፈደራል ከም ሓይልታት ፋኖ ከምኡ ድማ መንግስቲ ኦነግ ኢሉ ዝጽውዖም ነሶም ሰራዊት ሓርነት ኦሮሞ ኢሎም ዝጽውዕዎ ሓይልታት ዝዋግእዎ ዘለዉ ኮይኖም፣ ኣብ ዝተፈላለየ ክፋላት እታ ሃገር ድማ ከቢድ ጸጥታዊ ሃጓፍ ተፈጢሩ ከም ዘሎ እዩ ዝግለጽ። ብጀካ እዚ እውን ኣብ መንጎ መንግስቲ ፈደራልን ትግራይን ዘይምስምማዕ ኣብ ዘለወሉ እዋን፣ ኣብ መንጎ ክልቲኦም ወገናት ወተሃደራዊ ረጽሚ ከይውላዕ እውን ይስጋእ እዩ። ኣብ ከምዚ ኩነታት እዩ ኸኣ እዚ ወተሃደራዊ ጀነራል ሕጂ እቶም ኣብ ውሽጢ ኢትዮጵያ ኮይኖም ኣንጻር ሰራዊት ፈደራል ዝዋግኡ ዘለዉ ሓይልታት ካብቲ ዝገብርዎ ዘለዉ መጥቃዕትታት ተቖጢቦም ውግእ ከቋርጹን ምርግጋእ ክፍጠርን ሰራዊት ፈደራል ከኣ ኣብዚ እዋን ንዝዓበየ ጉዳይ ይዳሎ ምህላውን እዩ ገሊጹ። ከም ዝፍለጥ ብጀካ እዚ ዘውዱ ዝበሃል ሓደ ካብ ላዕለዎት መራሕቲ ሰራዊት ፈደራል ሓለቓ ስታፍ ሰራዊት እታ ሃገር ዝኾነ ፊልድ ማርሻል ብርሃኑ ጁላ እውን ቅድሚ ሕጂ ሰራዊት እታ ሃገር ንዝዓበየ ጉዳይ ምሉእ ምድላዋቱ ኣጻይፉ ኣሎ፣ ንዳሎ ኢና ዘለና፣ ዓቕምና እውን ነሐይል ኢና ዘለና ክብል ተዛሪቡ ነይሩ እዩ። ኣብ ኢትዮጵያ ከኣ ብተደጋጋሚ ዝረአ ዘሎ ነገር እንድሕር ኣሎ፣ ላዕለዎት ወተሃደራውያን መራሕቲ እታ ሃገር ንጉዳይ ባሕሪ ብተደጋጋሚ ኣብ ማዕከናት ቀሪቦም ክዛረብሉ ምርኣይ ኮይኑ፣ እዚ ድማ ብመንግስቲ ፈደራል እታ ሃገር ብዕላማ ብመንገዲ እቶም ወተሃደራውያን መራሕቲ ዝህቦ ዘሎ ትረኻ ክልውጥ ኢሉ ዝሓስቦ መግለጺታት ምዃኑ እዩ ብተንተንቲ ዝግለጽ። እዚ ከምዚ ኢሉ እንከሎ ድማ ምስቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ብዝተሓሓዝ ሚኒስትር ዜና ኤርትራ የማነ ገብረመስቀል ነቲ ብሚኒስትር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ኤርትራ ኣብ ቀርኒ ኣፍሪቃ ዘይምርግጋእ ትፈጥር ኣላ ኢሉ ዝኸሰሶ ርእይቶ ህዝቢ ንምትላል ዝግበር ርኡይ ሃቐነ ብምባል መልሲ ሂቡሎ። እቲ ሚኒስተር ኣብ ዘስፈሮ ጽሑፍ፣ ሰልፊ ብልጽግና ዝኣወጆ ማኒፌስቶ ኲናት ብቐጻሊ መጠረዚኡ እናቐየረ ንነብሱ ከም ግዳይ ናብ ዘርኢ ትረኻ ዝኣተወ ይመስል ክብል እንከሎ፣ ንዝሓለፉ 2 ዓመታት ድማ ብልጽግና ኣድላይ እንተኾይኑ ልዑላዊ ኣፍደገ ባሕሪ ብሓይሊ ምውሓስ፣ ሓይሊ ባሕሪ ኣብ ቀይሕ ባሕሪ ምዕስካር፣ ከምኡውን ንናጽነት ኤርትራ ኣብ ምልክት ሕቶ ምእታው ዝብል ተኹታኺ መልእኽታት ብዓውታ ከስምዕ ከም ዝጸንሐ፣ ኣብ ዝሓለፉ ክልተ ሳምንታት ግና እዚ መርዛም መናፍሕ ብሃንደበት ሃጢሙ እዩ ኢሉ። ከም ዝፍለጥ ሚኒስተር ጉዳያት ወጻኢ ኢትዮጵያ ጊደዎን ጢሞቴዎስ ሆርን ሪቪውን ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለውዎ መድረኽ፣ ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን እቲ ዞባ ዝኽተሎ ዘሎን ግጉይ ፖሊሲ ከውጽእዎ ናብ ብሩህን ምትሕብባርን ዘለዎ መጻኢ እውን ዝዓለመ ንኣሽቱ ጭበጦ ስጉምታት ክወሰድ ከተባብዕዎ ንማሕበረሰብ ዓለም ጻውዒት ኣቕሪቡ ነይሩ እዩ። ከም ዝዝከር ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእከሎትን ሰበ ስልጣን ኢትዮጵያ ካብ ጥቅምቲ 2023 ኣትሒዞም ብዛዕባ ተጠቃምነት ባሕሪ ሕቶ ካብ ዘልዕሉ ክዝሕትል ዝጸንሐ ዝምድና እዘን ክልተ ሃገራት ንቓልዕ ክወጽእ ገይርዎ እዩ። ቀዳማይ ሚኒስተር ኣብይ ኣሕመድ ኣብ 2018 ናብ ስልጣን ምስ መጸ ንውዕል ኣልጀርስ ከም ዘተግብሮ ብቐጥታ ድሕሪ ምግላጹ ዝምድና ክልቲአን ሃገራት ብቕልጡፍ ናብ ንቡር ክምለስ ተራእዩ ነይሩ እዩ። ይኹን እምበር ኲናት ትግራይ ተጀሚሩ ድሕሪ መላፍንቲ ምዃኖም እቲ ኲናት ምስ ኣብቅዐ ኣብ መንጎ ክልቲኦም ወገናት ምስ ባሕሪ ብዝተሓሓዝ ዘይምስምማዕ ተፈጢሩ ናብዚ ሕጂ ማዕቢሉ ዘሎ ወጥሪ ከም ዝዓረገ እዩ ዝግለጽ። እዚ ተፈጢሩ ዘሎ ዲፕሎማስያዊ ወጥርን ምትፍናንን ድማ ናብ ኲናት ከይዓርግ ስክፍታ ፈጢሩ ከም ዘሎ እዩ ዝግለጽ። ኣካል ውድብ ሕቡራት ሃገራት ዝኾነ ብዓለም ደረጃ ኣብ ዝተፈላለየ ክፋላት ዓለም ንዝርከቡ ቆልዑ ደገፋት ዝህብ ዩኒሴፍ፣ ኤርትራ ኣብ ምውጋድ ምኽንሻብ ደቂ ኣንስትዮ ዘመዝገበቶ ዓወት ኣድኒቑ። እቲ ትካል ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ፣ መንግስቲ ኤርትራ ኣብ ምቁራጽ ምኽንሻብ ደቂ ኣንስትዮ ዘመዝገቦ ዝጭበጥ ዓወታት ኣዝዩ ዝነኣድ ክብል እንከሎ፣ ን10 ቀወምቲ ኣምባሳደራትን ንባንኪ ልምዓት ኣፍሪቃን ብዛዕባ እዚ ምዕባለ ሓበሬታ ከም ዝሃቡን ነቲ ዘሎ ጻዕርታት ንኽድግፉን ነፍሲ ወከፍ ጓል ኣንስተይቲ ድማ ካብ ምኽንሻብ ደቂ ኣንስትዮ ናጻ ኮይና ንኽትነብር ደገፎም ክህቡ ጻውዒት ቀሪቡሎም ምህላዉ እዩ ገሊጹ። ኣብ ኤርትራ ካብ ነዊሕ ነዊሕ እዋን ኣትሒዙ ኣብ ምቁራጽ ምኽንሻብ ደቂ ኣንስትዮ ልዑል ጻዕርታት ክግበር ዝጸንሐ ኮይኑ፣ ኣብ 2022 ወጺኡ ዝነበረ ጸብጻብ ውድብ ሕቡራት ሃገራት ከም ዘረድኦ ድማ፣ 83 ሚእታዊት ኣብ ክሊ ዕድመ 15 ክሳብ 19 ዝርከባ ደቂ ኣንስትዮ ኤርትራ በቲ ኣሰቃቒ ልምዶ ክሽቦ ከም ዝሓለፋ ገሊጹ ነይሩ እዩ። ኣብዚ ዝሓለፈ ቀረባ እዋን ግን ኣብ ብርክት ዝበላ ንኡሳን ዞባታት ናይታ ሃገር ምሉእ ብምሉእ ምኽንሻብ ደቂ ኣንስትዮ ክውገዳ ከም ዝኸኣላ ብውድብ ሕቡራት ሃገራት ተገሊጹ ዝነበረ። ሰፊሕ ጽገናታት ፖሊሲ ዑቕባ ምስጓግ ዘይሕጋውያን ስደተኛታት ንምቅልጣፍ ዝዓለመ መደብ ከም ዝህሉ ብጸሓፊት ውሽጣዊ ጉዳያት እታ ሃገር ሻባና ማሕሙድ ተገሊጹ። ንሳ ብሶኒ ንኣባላት ባይቶ ኣብ ዝሃበቶ መግለጺ፣ ኣንጻር ምእላይ ዝቐርብ ዝነበረ ብዙሕ ይግባይ ንምቁራጽን ንሕጊ ሰብኣዊ መሰላት ዝምልከት ሓፈሻዊ ምጽጋንን ዝሓዘ መደባት ዝምልከት መብርሂ ሂባ። ብመሰረት መግለጺኣ ከኣ፣ እቶም ዑቕባ ዝተዋህቦም ንግዚኡ ጥራይ ኣብታ ሃገር ክጸንሑን ዝመጹሉ ሃገር ኣብ ዝኾነ እዋን ውሑስ ኮይኑ እንተተረኺቡ ድማ ናብ ዓዶም ክምለሱን ዝብል እዩ። ኣብ ዓባይ ብሪጣንያ ዑቕባ ዝተዋህቦም ሰባት ብቐዋምነት ኣብታ ሃገር ንምንባር ሕቶ ቅድሚ ምቕራቦም 20 ዓመት ክጽበዩ ክግደዱ ምዃኖም እውን ተገሊጹ ኣሎ። ሻባና ማሕሙድ ብተወሳኺ፣ መንግስታት ሰለስተ ሃገራት ኣፍሪቃ ኣብ ምቕባል ዘይሕጋውያን ስደተኛታት ዝግበር ምትሕብባር እንተዘየመሓይሾም፣ ዓባይ ብሪጣንያ ካብተን ሃገራት ንዝመጹ ሰባት ቪዛ ምሃብ ደው ክተብሎ ምዃና ገሊጻ ኣላ። ንሳ ብሰንበት ኣብ ዝሃበቶ ቃል ብተወሳኺ፣ እዚ ንዓይ ሞራላዊ ተልእኾ እዩ፣ ምኽንያቱ ዘይሕጋዊ ስደት ንሃገርና ይሃስያ እዩ ዘሎ፣ ማሕበረሰባት ይበታተን ከም ዘሎ ይርኢ ኣለኹ ኢላ። ዓቃባዊ ጸሓፊ ውሽጣዊ ጉዳያት ክሪስ ፊሊፕ፣ እቲ ስጉምቲ ካብዚ ንላዕሊ ክኸይድን ሕቶ ዑቕባኦም ዘይተሳለጠ ሓተቲ ዑቕባ ኣብ ውሽጢ ሓደ ሰሙን ከም ዝስጎጉን ገሊጹ ኣሎ። እዚ ውጥናት ካብ ገለ ኣባላት ባይቶ ሰልፊ ዕዮ ነቐፌታ ኣስዒቡ ዘሎ ኮይኑ፣ መንግስቲ ኣብ ጉዳይ ኢሚግሬሽን ሙሉእ ብምሉእ ናብ ጌጋ ኣንፈት ይኸይድ ከም ዘሎ ገሊጾም። መንግስቲ ብብዝሒ ብንኣሽቱ ጀላቡ ናብ ዓባይ ብሪጣንያ ዝኣትዉ ሰባት ክቕንስ ዝደሊ ዘሎ ኮይኑ፣ እቲ ጽገናታት ምስጓግ ሕቶ ዑቕባ ዘይጸደቐሎም ሓተቲ ዑቕባን ወጻእተኛታት ገበነኛታትን ንምቅልጣፍ፣ ከምኡ እውን ዕዉታት ሓተቲ ዑቕባ ንኽጸንሑ ዝያዳ ከጸግሞም ዝዓለመ እዩ። ብመሰረት እቲ ውጥናት፣ ሰባት ይግባይ ዝብልሉ ሓደ ግዜ ጥራይ ክድረት ምዃኑን ሓደ ጉዳይ እንተዘይተዓዊቶም ድማ ክስጎጉን ዝብል እዩ። ሰበስልጣን መንግስቲ ለውጢ ፖሊሲ ዓቢ ክብሉ እዮም ገሊጾሞ ዘለዉ። እቲ ፖሊሲ ካብቲ ዴንማርክ እትኽተሎ ኣገባብ ዝተራዕመ ምዃኑ እውን ተሓቢሩ ኣሎ። ከም ዝፍለጥ፣ መንግስቲ ዴንማርክ ኣብ ኤውሮጳ ብዘለዎ ተሪር ፖሊሲታት ኢሚግሬሽን እዩ ዝፍለጥ። ኣብ ሃገረ ሶማል ኣብ ስርዓተ ኤሌክትሮኒካዊ ቪዛ እታ ሃገር ብዝተፈጸመ ዓቢ ስርሰራ፣ ዜጋታት ኣሜሪካ ዝርከብዎም ናይ ዓሰርታት ኣሽሓት ኣመልከትቲ ውልቃዊ ሓበሬታ ክልሑኽ ከም ዝኸኣለ ኤምባሲ ኣሜሪካ ኣብ ሶማልያ ኣፍሊጡ። መንነቶም ዘይተፈልጡ ሰርሰርቲ ናብ መድረኽ ኤሌክትሮኒካዊ ቪዛ ወይ ኢ-ቪዛ መንግስቲ ሶማልያ ብምእታው፣ ብውሕዱ ውልቃዊ ሓበሬታታት 35,000 ሰባት ኣብ ሓደጋ ክእቱ ዝኽእል መጥቃዕቲ ከም ዝፈጸሙ እዩ ተገሊጹ ዘሎ። እቶም ኣብ ኢንተርኔት ዝተዘርግሑ ሰነዳት፣ ኣስማት፣ ስእልታት፣ ዕለተ ልደት፣ ኩነታት ሓዳር፣ ኣድራሻ ገዛን ኢሜይልን ዘጠቓልል ምዃኑ ኤምባሲ ኣሜሪካ ኣፍሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።